ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ድሓን ዶ ቀኒኹም? ሰላም ክትህልዉ ናተይ ምንዮት እዩ። ዝተፈላለየ መደባት ሒዘልኩም ክቐርብ ቀንየ። ሎሚ ኸኣ ፕረዚደንት ኢሳያስ ኣፈወርቂ ንቻይና ከይዱ ዝገበሮ ዑደት ከመይ ይመስል ነይሩ፣ እንታይ ዓይነት ኣቀባብላ ተገይሩሉ፣ ሓቢርና ክንከታተል ኢና። ዝኾነ መግለጺ ኸኣ ናተይ ሒዘዮ ዝመጻኹ ኣለኹ ከቕርበልኩም እየ። ዢ ጂንፒን ዝገብረሉ ኣቀባብላ ኣዝዩ ፍሉይ እዩ ነይሩ። ብዙሕ ኣብ መንጎ ኤርትራን ኣብ መንጎ ቻይናን ዘሎ ርክብ ብዙሕ ተዛሪቦም። ዕለት 14 ጉንበት ናይ 2023 እዮም ኣትዩ ናብ ቻይና ብዝተገብረሉ ዕድመ ኢኻ። ከምዚ ዓይነት ኣቀባብላ ብዙሓት ፕረዚደንት እዮም ንቻይና ክበጽሑ ዝኸዱ። ከምዚ ዓይነት ዝገበረሉ ንፕረዚደንት ኢሳያስ ኣፈወርቂ ግን ብጣዕሚ ፍሉይ ኣደናቂ እዩ ነይሩ። ብዙሓት ዓለም፣ ሮይተርስ ከይተረፈት፣ ብዙሓት ናይ ዓለም ዜናታት እውን ኣቃሊሐንኦ እየን፣ ገሪምወን። ናይ ኣፍሪቃ ፕረዚደንት ከምዚ ዓይነት ኣቀባብላ ርኢኹምዎም ኢኹም። ናይ ኣፍሪቃ ፕረዚደንት ኣብ ባስን ገለን ጽዒኖም ከምጽኦም ፍሉይ ኢና ርኢና። ከምዚ ዓይነት ክብሪ ገይሩ ዝተቐበሎ ግን ኣዝዩ ዘደንቕ ዝገርምን። ስለዚ ናብኡ ከብለኩም እየ። ኣነ እውን ዘምጻእክዎ መግለጺ ኣለኒ። ናቱ ኣብኡ ዝተባህለ እውን ገለገለ ዘይሰማዕኩሞ ነገር ክህሉ ስለ ዝኽእል ሮይተርስ ዘውፅኦ ዜና ሒዘልኩም ክቐርብ እየ። መጀመርታ ግን ናብኡ ከብለኩም እየ፣ ሓቢርና ንከታተል። እዚ ካብ CCTV እዩ። ሓደ ነገር ትፈልጦ ዘለኩም፣ CCTV ብናይ መንግስቲ ቻይና እያ፣ ብሙሉእ እሶም እዮም ዝኸፍሎም፣ እቲ ስፖንሰር ናቶም። ስለዚ ገለገለ ናቶም ናይ ፖለቲካ ቁሩብ ጥውይ ድበሉ እዮም። ኤኒወይ፣ ናብኡ ንከታተል ሓቢርና፣ መግለጺ ከዓ ባዕለይ ክበኩም እየ። ኣብቲ ኢንተርናሽናል ኤርፖርት ኣብ ቤጂን እዮም ዓሊቦም። ብሓጺሩ ጉንበት 14 ፕረዚደንት ዢ ጂንፒን ዝገበረሉ ዕድመ እዩ ክበጽሕ ከይዱ። እንሀለ ፕረዚደንት ኢሳያስ ኣፈወርቂ ኣትዩ ይቕበልዎ ኣለዉ። ብጉንበት 15 ዢ ጂንፒን ዝሃቦ መግለጺ ኣሎ። እዚ ዓይነት ርክብ ከዓ ኣብ መንጎ ኤርትራን ኣብ መንጎ ቻይናን ዘሎ ንክልቲኤን ማዕብል እዩ ዝተባሃለ ምይይጥ እዮም ከካይዱ። ረኣዩ ኣቀባብላ ልክዕ እዚ ዝኸድዎ ቦታ እንታይ ትበሃል? ፒፕልስ ሂሮ ስኩዌር ዝበሃል። ከምዚ ምክትል ሚኒስተር እዩ መፂኡ ተቐቢልዎ። ድሓር ዕለት 14 ጉንበት እዩ ኣትዩ እንሀለ። 国家主席习近平在人民大会堂同来华进行国事访问。 ፕረዚደንት ሺ ጂንፒንግ ዝተፈላለየ ዝርርብ ገይሩ ምስ ክቡር ፕረዚደንት ኢሳያስ ኣፈወርቂ። ኣብዚ ዝሃቦ ዝርርብ ከዓ ብዛዕባ ኤርትራን ቻይናን ናይ ነዊሕ ምሕዝነት እዩ ተዛሪቡ። ልዕሊ 30 ዓመት ዝነበረ ምሕዝነት ወይ ድማ ፍሬንድሽፕ ምዃኑ ተዛሪቡ። ኤርትራ ንቻይና ኣገዳሲት ሃገር ምዃና፣ እቲ ኣገዳሲት ድገብራ ከዓ ኣብ ቀርኒ ኣፍሪቃ ስለ ትርከብ፣ ንቀይሕ ባሕሪ ኣክሰስ ስለ ዘለዋ፣ ከምኡ እውን ህንዳዊ ውቅያኖስ ኣክሰስ ስለ ዘለዋ እዩ ተዛሪቡ። ገለገለ ካብቲ ዝበሎ ከዓ፣ ፕረዚደንት ሺ ጂንፒንግ ኣብ ሶኒ ዝሃቦ ቃለ መሕትት ኣብ መንጎ ኤርትራን ቻይናን ዘሎ ምሕዝነታዊ ኣብ ቀርኒ ኣፍሪቃ ንሓደ ንክልቲአን ሃገራት ዝጠቅም ናይ ምዕባለ ዘረባታት ከም ዘካየዱ፣ ኤርትራ ማዕረ ክንደይ ኣገዳስነት ከም ዘለዋ፣ ምክንያቱ በቲ ተደኪናቶ ዘላ ቦታ ኣብ ቀይሕ ባሕሪ ስለ ትርከብ፣ ቀይሕ ባሕሪ ከዓ ናይ ንግዳዊ መንገዲ ስለ ዝኾነ፣ ብክልቲኡ ወገናት፣ ብሓደ በቲ መትረብ ስዌዝ፣ ካልኣይ ከዓ ንኤውሮጳ ብሰሜን ስለ ዘራኽብ፣ ከምኡ እውን ብደቡባዊ ምብራቕ ንህንዳዊ ውቅያኖስ ስለ ዘራኽብ ማለት እዩ። ኣብዚ ፕረዚደንት ኢሳያስ ኣፈወርቂ ዝሃቦ ኣሎ፣ ምክንያቱ ፕረዚደንት ኢሳያስ ኣፈወርቂ ብእንግሊሽ እዩ ተዛሪቡ። ሶ ቀጥታ ከስምዓኩም እየ፣ ምክንያቱ መብዛሕትኹም እንግሊሽ ትዛረቡ ኢኹም። China. Allow me first to express my profound gratitude for the kind invitation that Your Excellency has extended to me. The highest impact that was the support of the People's Republic of China extended to the struggle of the Eritrean people for independence. Even though Eritrean ቻይና ንህዝቢ ኤርትራ ዝሃበቶ ኣስተዋፅኦ ዓቢ ምዃኑን ቅድሚ ናጽነት ኤርትራ ብዙሕ ሓገዝ ከም ዝገበሩን ዋላ እኳ ፎርማሊ ማለት ብወግዓዊ ኤርትራ ምስ ቻይና ዝገበረቶ ርክብ ካብ 93 ዝጀመረ እኳ እንተኾነ ናይ ቻይና ኣስተዋፅኦ ኣብ ህዝቢ ኤርትራ፣ ኣብ ኤርትራ ግን ቅድሚኡ ከባቢ 60 ዓመት ከም ዝኸይድን ቃልሲ ንናጽነት ኣብ ዘካየደቶ ኤርትራ እውን ዓቢ፣ ዓቢ፣ ዓቢ ኣስተዋፅኦ ከም ነበራን እዩ ዝገልጽ ዘሎ። ብዝተገበረሉ ዕድመ እውን ኣዝዩ ከመስግን ከም ዝፈልጡ እዩ ዝገልጽ ዘሎ። ንቐጽል ንከታተል። China established formal diplomatic ties in 1993. Their practical strategic ties of friendship and cooperation had begun in earnest before 60 years. In this context, let me extend our profound gratitude to the Communist Party of China. ዝረኣኹሞ እዩ። ብዝወፀ ኣዝዩ ብዙሕ ዜና የለን። ሓፂር ሓፂር ከም ዝመፀን ምይይጥ ከም ዘካየዱን እዮም ዘርጊሖም ዘለዉ። ብሰፊሑ ምስ ወፀ ግን ኣስፋሕ ኣቢለ ኣነ እውን ከምፅኣልኩም እየ። ገለ ካብቲ ሮይተርስ ዘውፅኦ ማለት እዩ፣ ምዕራባውያን ሃገራት ንኤርትራ ብዝተፈላለየ ናይ ሂውማን ራይትስ ወይ ድማ መሰል ደቂ ሰባት ብምግሃስ ከም ዝኸሰስዎ ንፕረዚደንት ኢሳያስ ልዕሊ 30 ዓመት መሪሕነት ከም ዘለዎ ከምኡ እውን ናይ ደቂ ተባዕትዮ ወይ ደቂ ኣንስትዮ ዘይውዳእ ሃገራዊ ኣገልግሎትን ናይ መንግስቲ ኣገልግሎትን ከም ዝኽሰስዎ ካልእ እውን ከምኡ ግጭት ካብ 1998 ኣብ 2000 ዝነበረ ግጭት ኣብ መንጎ ኤርትራን ኢትዮጵያን ብሰንኪ ወራር፣ ብሰንኪ ናይ ዶብ ዝነበረ ውግእን ዝተፈላለዩ ሓለፍቲ ካብ ኣስመራ ካብ ዝሃብዎ ሓበሬታ ግን እዚ ዓይነት ሓሶት ምዃኑ፣ ኦፍ ኮርስ ኩላትና ኤርትራውያን ንፈልጦ ኢና፣ ሃገራዊ ኣገልግሎት ዘይውዳእ ምዃኑ፣ ግን ኦፍ ኮርስ ዲናይ ክገብርዎ ግድን እዩ። ካብ ዝሃብዎ እየ ዝነግረኩም ዘለኹ። እቲ ሓቂ ነንሕድሕድኩም ንርእስኩም ባዕልኹም ትፈልጥዋ። ሶ እዚ ናባኹም ክገድፎ እየ። ብዝኾነ ብዙሕ እዮም፣ ስቲል ቀጻሊ እዩ ዘሎ። ን4 መዓልቲ እዩ እቲ ዕድመ። እንታይ ክመጽእ እዩ ብሰፊሑ ከውፅዎ እዮም። ሮይተርስ ኣብ ዝሃብዎ ግን ክሳብ ሕጂ ናይ ኣርባዕተ ፔጅ ዝኸውን ኣውፂኦም ኣለዉ። እንተ ደኣ ደሊኹም እቲ ሙሉእ እቲ ዜና ከተንብብዎ ብሰፊሑ ኣብ ሊንክ ከውፅኣልኩም እየ፣ ኣብ ታሕቲ ማለት እዩ። ኣብኡ ኣትኹም ከተንብብዎ ትኽእሉ ኢኹም። እቶም ከምኡ ከተንብብዎ ዘይትደልዩ ባዕለይ ከምፅኣልኩም ትደልዩ ከዓ ድሕሪ ክልተ መዓልቲ እቲ ዜና ብልክዕ ምስ ኣውፅኦ ሮይተርስ ማለት እዩ፣ ወይ ካብ CCTV ምስ ዘርግሕዎ ልክዕ ኣምፅኤ ብሕፅር ዝበለ እንታይ ተባሂሉ ክምፅኣልኩም እየ። ምሳይ ምፅናሕኩም፣ መደበይ ምክትታልኩም ኣዝየ ደመስግነኩም። ዝኾነ ርእይቶ እንተለኩም ብዛዕባ እዚ መደበይ ዝመሰለ ወይ ዝመስለኩም ዝኾነ ሓሳብ እንተለኩም ከተካፍሉኒ ኣብ ኮመንት ይምሕፀነኩም። ኣብ ቀጻሊ ክሳብ ንራኸብ ሰሰናዩ።